حليفة ما كهلو عبقنا صلال بتعني زي ما وفات لك بيت عنجلو سلام ቤተሰብ ከመለኹም ሰላም ድኹም ኣነ ድሓኒ ኣምላኽ መስገን ብጣዕሚ ጽቡቕ ኣለኹ ከምቲ ኣነ ጽቡቕ ዘለኹ ጽቡቕ ክትህልወለይ ናይ ወትሩ ጸለተይ እዩ ብምቕጻል ለማዓንቲ ሒዘልኩም መጽእ ዘለኹ ብጣዕሚ ደስ በሃሊ ኣትክልቲ የኸርየኩም ማለት እዩ ናይ ገዛና ሕሽና ብጣዕሚ ደስ በሃልና እስኪ ዘይቆርጻ ገለይ ሓሲበ እና ቤተሰብ ምሳይ ተኸታተሉ ያው ከምቲ ትሪእዎ ብጣዕሚ ደስ በሃሊ እዩ እንታይ እስከ ከምዚ ኣብ ገዛኻ ኸይድካ ገለ ናይ ባዕልኻ ተኽሊ ምናምን ኣብ ገዛኻ ክትገብር ከመይ ደስ ዝብለካ ይኸው ብጣዕሚ ደስ በሃሊ ሰሓቢ ካብዚ ወፂኻ ሻሂ ቡና ክትሰቲ ክትናፈስ ከመይ ደስ ይብል በእውነት كنز خماي عمبات فتوالله خندا بتعمي دس لك أجنا خانة جدًا كزانا خمسي كيرنا وفيلنا النبرلو فترة لنا إنماني لو فتاري إيه هو زي مسل كميتريوه ዝድማ ኣነ ማለት እዩ ወክና ጎርኩ ገለ ሸነን ኒምበር ብጃማ ሃገርካ ዋው ከይሲልካ ዋው ከመይትሪ ወገን ተሰሃለ ዶ